سلام تعنا يا هبلنا زخبركم من زخبركن تغتاتل سبورت نعمة كلتشحن عسران كلتن تسنابتنا عبد الروم جمار عمة كلتشحن عسران سلسن ركب سلازقنا دما أبزنا يلومي عسران شوعتن تحساس صومناوي ناي سبورت مدبنا أب قدامي مفارق ناي زعمة زين السرايو حبيتي مس إيرتراز تأساسرو سبورتاو فتساميتات كندسسينا أب كلاي مفارق ناي زعمة زين السغسو فتساميتات زملكت مدب أبزمت سومن كنسعو لكم مغانا نحبرنا نغت كذاتولنا بخبر نعدم ورع تري إيرتراوي تقدامي بشكلتا هينوك ملبرهان مس جرمناويت كونتيننتال تيم بايك ايد نحد عمت نغورادر كم تسوامعه أهقراوي محبر قردم بشكلتا أفلما ورع تري أبزر قحزر زراسمات تقدامتن قانتاتاتن عمت كلتشعن إسران كلتن أفليتو تقدامي بلجيماويت وورلد تور تيم انترماشي وانتي غوبرت ماتريو إيرتراوي بنيام قرماي أول حق مبوتا بزكايد مبل 105 وددر جراند تور جيرو دي إيطاليا كقدادم مدب كم تتحزلو مربب حبريتا سايكلي نيوز أما جمريا ورحت الرقاقيصا بزي كازي إذا تقدامي بحمس عسران شوعتن طريق لتشحن عسران كلتن أب سبانيان غلاي معلتو بزغتسله قددم مايوكا تشالنج أما بل 15 وددر تروفي الكوديا بورت دالكوديا قدامي بموصا ترنو عاود شبيتو هاقراويت قانتا قددم بشكلتا إيرترا أبتي كاب عسرا كساب عسران شوعتن لكاتيت كلتشحن عسران كلتن كسلاسل مدب تتحيزو للزنبرة مبل 14 الزور رواندا كم زي تساتف وقعوي مهدر محبراو ميديا زور رواندا بعربي عسران شمونتن تري أب زرقحو حابريتا فليتو اذا هاقراويت قانتا ابتو ددر نغزكافل زي تفقدلا بعد دلاويت كوميتي نايتو زور نستحته نكتابة سر كوفيد 19 زملكت رغحيتات حكمنا كثمال بزي مغاليا بنيام قرماي بعرب 29 تري اب سبانيا بسخايدة وددر تروفيو بولونكا بورت داندرا زبلت تغداداماي تحت 23 عمد تبايلو وانش اتشلمو ورحلة كاتيت إيرتراوي تقدامي ناتنايل برانة مسناي حورات إمارات عرب كلب قردم بشكلتا الشفر جميرة نحد عمت نخك قدادم كم تسامعه بكلت لكاتيت أبناي ولكم مهدر محبرة وميديا إلا وغيرو إيرترا أب بيجين چاينا بستقبره مبل 24 وددر أولمبيك حقاي كلتشعن عسران كلتن بعربي 4 لكاتيت بانديرا أمبل بلا مستعزبتي بوق عد حرم الليلة بسنبت 10 لكاتيت بمقدي ود 25 عمت شانون أبدا أب عودي من شرطات برد ويكا ألباين سكينج توداديرا مبل 39 ترتاحيزا تقدامي جرمناويت كونتيننتال كلب بايك ايد إيرتراوي هينوك ملوبرهان بقدام 10 لكاتيت أب تركي بستخايدة سالساي مدرخ زور أنتاليا رابع درجة بمحز نود الدرو مسقدامات حموش تتقدام توديو إيرتراويت أولمبيكاويت أثليت راهيل دانييل بسنبت 10 لكاتيت أو أديس أبا إثيوبيا بستقبره أهقراو وددر قويا مرور مبرق أفريقيا كلاي درجة بمحز ناب بوديوم ديبا إيرتراوي أولمبيكاو أثليت قرماي قبر سلاسي بسنبت 10 لكاتيت أب سبانيا بسلاسلة مبل 30 شوعة وددر زوريك ماراثون سبيلا ني إثيوبياوان أسرار عبد الرحمن أدلاد لوما منسعبو سالساي بموصا أم مدرخ شلمات حقيرو إيرتراوي تقدامي أمريكاوي وورلد تور تيم تريك سيغا فريدو أمانيل قبر إكزابير بعصر شمونت لكاتيت بعود كولومبياوي تقدامي برو كونتيننتال تيم أركيا سامسي نايرو كونتانا أب زتزازمة 3 مدرخات زشفنة مبل 54 وددر زور ألبس ماريتايم فرنسا بأكب دمر جيزي مبل شاد شاي ترتاب محز نتزور مسقدامات 10 بلوصات تودادر توديوا تقدامي إيطالياويت برو كونتيننتال كلب درون هوبر أندروني جيوكاتولي إيرتراوي ناتنايل تسفاتيون كاب 10 كساب 20 شوعتن لكاتيتاب زغانعه مبل 14 وددر بشكلتا زور رواندا نبيج أماليا قبلل نسمياو ماليا بلوص منسين نقتليا ماليا بلوص أفريقاون بحبار كقبتن بغيعوم أمناي تحت 23 عمت ناتنايل تغتيلو كالاي درجة زحزة هينوك ملوبرهان بوغنو أب حفشاو ناي جزي وددر حمشاي ترتاغ سر عن كله مسقانتو جرمناويت كونتيننتال تيم دما بدرجة كلب تعواتي زور رواندا غوينو
ኤርትራዊት ሾደናዊት ኣትሌት ምዕራፍ ባህታ ብዓርቢ 25 ለካቲት ኣብ ቬኮያ ዝተኻየደ ናይ 3000 ሜትር ናይ ውሽጢ ኣዳራሽ ውድድር ጉያ እግሪ ሻምፒዮን ሾደን ቀዳመይቲ ብምውፃእ ጋማ ዓወት ኣሲራ። ኦሎምፒካዊት ኣትሌት ራሄል ዳንኤል ብሰንበት 27 ለካቲት ኣብ ኣቡፋይራ ፖርቱጋል ኣብ ዝተሳለጠ ውድድር ጉያ ሞሮር ቱር ጎልድ ቀዳማይ ተርታ ብምሓዝ ተሸላሚት ወርቂ ሜዳልያ ኮይና በዚ ውፅኢት ድማ ኣብ ሰሌዳ ዙር ጉያ ሞሮር ብዓለም ደረጃ ኣብ ቀዳማይ ደረጃ ንኽትቁየት ክኢላ። ኤርትራውያን ኦሎምፒካውያን ኣትሌታት ኣሮን ክፍለን የማነ ሃይለ ስላሴን ብሰንበት 6 መጋቢት ኣብ ሴራዲላ ስጳኛ ዝተገብረ ውድድር ጉያ ሞሮር ነተወላዲ ብሩንዲ ቴሪ ዲኩም ናዮብ ተኸቲሎም ካልኣይን ሳልሳይን ተርታ ብምውፃእ ዓብ ዓወት ተጎናፂፎም። ወርሒ መጋቢት ሃገራዊት ጋንታ ኩዕሶ እግሪ ኤርትራ ምስ ሃገራዊት ጋንታ ቦትስዋና ከተካይዶ ተመዲቡ ካብ ዝነበረ ቅድመ መጻረይ ግጥም ንመበል 34 ዋንጫ ኣፍሪቃ ብገዛ ፍቓዳ ከም እተገለለት ኮንፌደሬሽን ኩዕሶ እግሪ ኣፍሪቃ ወይ ከዓ ካፍ ብ3 መጋቢት ኣብ ዘውፅኦ ሓበሬታ ገሊጹ። ግጥም ቀዳማይ እግሪ 21 መጋቢት ኣብ ከተማ ኣስመራ፣ ግጥም ካልኣይ እግሪ ድማ ድሕሪ 8 መዓልታት ኣብ ከተማ ፍራንሲስ ታውን ክካየድ እዩ ተሰሪዑ ነይሩ። ኤርትራዊ ኣትሌት ሃብቶም ሳሙኤል ብሰንበት 6 መጋቢት ኣብ ካን ፈረንሳ ዝተሳለጠ 10 ኪሎ ሜትር ዝርሕቀቱ ውድድር ጉያ እግሪ ንወናኒ ክብረ ወሰን ዓለም 5000 ሜትርን 10000 ሜትርን ኡጋንዳዊ ጆሹዋ ቼፕቴጋይ ስዒቡ ካልኣይ ደረጃ ብምሓዝ ብሩር ሜዳልያ ተሸሊሙ። ኣብ ተመሳሳሊ ዕለት ቢንያም ግርማይ ኣብ መበል 80 ውድድር ብሽክለታ ውድድር ፓሪስ ኒስ ቀዳማይ መድረኽ ሻድሻይ ደረጃ ድሕሪ መሓዙ ንጻዕዳ ማልያ ብሉፅ መንእሰይ ኣቢሉ ኣእትዩ። ንሱ ብተወሳኺ ኣብ ሳልሳይ መድረኽ ደጊሙ ሻድሻይ ኣብ ሻድሻይ መድረኽ ከዓ ራብዓይ ተርታ ብምእታው ብሓፈሻ ኣብቲ 7 መድረኻት ዝሸፈነ ዙር 3 ግዜ ምስ ቀዳሞት 10 ተቐዳደምቲ ተሰሪዑ። ኤርትራዊት ተቐዳዳሚት ብሽክለታ ኣድያም ዳዊት ብቀዳም 5 መጋቢት ኣብ ዝተገብረ ሳልሳይ መድረኽ ውድድር ብሽክለታ ዙርካብ ንደቡብ ኣፍሪቃውያን ካትሪን ኮሊንን ኮርቴኒ ዌብን ረቲዓ ዕውቲ መድረኽ ኮይና ብዘይካ ዝንሳ ብሰንበት 6 መጋቢት ኣብ ዝቐፀለ ራብዓይ መድረኽ ንካትሪን ኮሊን ተኸቲላ ካልኣይ ደረጃ ሒዛ። ክለብ ሬድሲ ብሰንበት 13 መጋቢት ኣብ ልዕሊ ጋንታ ሰገን 5-1 ድሕሪ ምዕዋታ ሻምፒዮን ሱፐር ዲቪዥን ኤ ዞባ ማእከል ኣረጋጊፃ። ኣብዚ ዕለት ኤርትራዊት ፈረንሳዊት መቕደስ ወልዱ ካብ ከተማ በርሊን ንሸነኽ ደቡብ ኣሳት 35 ኪሎ ሜትር ርሒቓ ብትርከብ መምሕዳር ሶውተን ኣብ ዝተገብረ 10 ኪሎ ሜትር ዝርሕቀቱ ውድድር ጉያ እግሪ ኢንፊታዚዮናል ቀዳመይቲ ብምውፃእ ረዚን ዓወት ሓፊሳ። ኤርትራዊ ተቐዳዳማይ ማሌዥያዊት ኮንቲነንታል ክለብ ተሬጋኑ መትከል ኢዮብ ብሰንበት 20 መጋቢት ኣብ ቱርክብ ዝቐንዐ ውድድር ክላሲክ ግራን ፕሪ ጉንዶግሙስ ነተዓዋቲ ዩክሬናዊ ወዲ ጋንትኡ ኣናቶሊ ቡድያክ ተኸቲሉ ካልኣይ ኮይኑ መዛዘመ ሕንፃፅ ረጊፁ። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ካብ 23 ክሳብ 27 ኣብ ግብፂ ሻርመል ሼኽ ዝተቐንዐ ኮንቲነንታል ሻምፒዮንሺፕ ቅድድም ብሽክለታ ኣፍሪቃ ብምስታፍ ብውልቅን ብጋንታን 8 ወርቂ 6 ብሩርን 2 ነሓስን ብሓፈሻ 16 ሜዳልያታት ደሊባ። ኣብቲ ንመበል 17 እዋኑ ዝተኻየደ ቅድድም ኤርትራ ኣብ ውድድር ክሮኖሜትር ብሲኒየር ደቂ ኣንስትዮን ደቂ ተባዕትዮን ከምኡውን ጁኒየር ደቂ ተባዕትዮን ደቂ ኣንስትዮን ወርቂ ሜዳልያ ኣብ ውድድር ምቅብባል ወይ ከዓ ሪለይ ዝተሓናፈፀ ፆታ ብሩር ሜዳልያ ሄኖክ ሙሉ ብርሃንን ሻምፒዮን ውድድር ፅርግያ ሲኒየር ከምኡውን ትሕቲ 23 ዓመት ኣብ ውድድር ክሮሜትር ካልኣይ ተርታ ኣኽሊሉ ኣረፋይነ ሻምፒዮን ውድድር ግዜ ጁኒየር ዮናስ ሰኪየ ካልኣይ ደረጃ ሳሮን ተኽለ ኣብ ውድድር ግዜ ጁኒየር ሳልሳይ ደረጃ ሮማና ጉዑሽ ኣብ ውድድር ፅርግያ ጁኒየር ደቂ ኣንስትዮ ካልኣይ ደረጃ የል ሃብተ ሻምፒዮን ቅድድም ፅርግያ ጁኒየር ክኸውን እንከሎ ኣኽሊሉ ሃይለ ድማ ካልኣይ ደረጃ ሒዞም። ቢንያም ግርማይ ብዓርቢ 25 መጋቢት 203.9 ኪሎ ሜትር ርሕቀት ኣብ ዝሸፈነ መበል 64 ውድድር ክላሲክ ኢስሪ ሳክሶ ባንክ 5ይ ደረጃ ድሕሪ መሓዙ ብድሕሪ 2 መዓልታት ኣብ ዘሰላሰሎ 248.8 ኪሎ ሜትር ዝርሕቀቱ ከቢድ ውድድር ክላሲክ ጀንት ቬወልገም ቅድድም ክዛዘም 24 ኪሎ ሜትር ምስ ተረፎ ራብዓይ ርእሱ ካብ ዓባይ ጉጅለ ሃዲቦም ብምኻድ ኣብ መፈፀምታ ንመወዳድርቱ በሊፁ ቀዳማይ ብምውፃእ ብደረጃ ወርልድ ቲም ኣብ ካልኣይ ውድድር ክላሲክ ዝነገሰ ድማ ቀዳማይ ኣፍሪቃዊ ኮይኑ
ናትናኤል ተስፋጽዮን ካብ 22 ክሳብ 26 መጋቢት ኣብ ኢጣልያ ብዝተገብረ 5 መድረኻት ዝዓመመ መበል 37 ውድድር ሲቲማና ኢንተርናሲዮናለ ኣብቲ 4 መድረኻት ንውድድሩ ምስ ቀዳሞት 10 ተቐዳደምቲ ብምፍጻም ኣንጸባረቐ ዓወት ኣመዝጊቡ። ብዘይካ ዝንሱ ብ27 መጋቢት ኣብ ዝተኻየደ መበል 44 ውድድር ፕሮ ጂፒ ኢንዱስትሪያ ኢጣልያውን 4ይ ደረጃ ሒዙ። ኤርትራዊት ኦሎምፒካዊት ኣትሌት ናዝሬት ወልዱ ብሰንበት 3 ሚያዝያ ኣብ ደቡብ ኮርያ ብዘሰላሰለቶ መበል 12 ኣህጉራዊ ውድድር ማራቶን ደጉ 2022 ቀዳማይ ደረጃ ሒዛ ኣኽሊል ዓወት ብምድፋእ ንክብረ ወሰን ናይቲ መወዳደሪ ቦታ ከምኡውን ንውልቃውን ሃገራውን ክብረ ወሰናት ሴራ። ወርሒ ሚያዝያ ሓለቓ ጋንታ ኩዕሶ እግሪ ኤርትራ ሮቤል ተስፋ ሚካኤል ብተዓዘብቲ ብዝተዋህበ ድምፂ ናይ ቀዳማይ ዙርያ ዝበለፀ ተፃዋታይ ክለብ ቡና ኮይኑ ብድሕሪ ምምራፁ ሽልማቱ ብ5 ሚያዝያ ካብ ኩባንያ ቤቲካ ተቐቢሉ። ኤርትራዊ ስዊዘርላንዳዊ ኣትሌት ታደሰ ብርሃም ብሰንበት 10 ሚያዝያ ኣብ ስዊዘርላንድ ብዝተሰላሰለ ውድድር ማራቶን ዙሪክ ንመቐዳድምቱ ብነዊሕ ብምርሕራሕ ቀዳማይ ኮይኑ ተዓዊቱ። ኤርትራዊት ኣሜሪካዊት ኣትሌት ወይኒ ቀላቲ ብሰንበት 16 ሚያዝያ ኣብ ቦስተን ኣብ ዝተኻየደ ውድድር ጉያ እግሪ 5000 ሜትር ንኢትዮጵያዊት ሰንበረ ተፈሪ ስዒባ ካልኣይ ደረጃ ሒዛ። ናትናኤል ተስፋጽዮን ካብ 18 ክሳብ 22 ሚያዝያ ብዝተሳለጠ መበል 45 ውድድር ቱር ኣልፕስ ሓንሳብ 4ይ ካልእ እዋን ድማ ሻድሻይ ተርታ ኣብ ርእሲ መሓዙ ኣብቲ ን5 መድረኻት ዝቐጸለ ውድድር ብተደጋጋሚ ብምህዳም ንውፅወታ ብምርኣዩ ህርኩት ተቐዳዳማይ ወይ ከዓ ሞስት ኮምባቲቭ ራይደር ተሰሚዩ ንዝኽሪ ኣብ 2017 ብሓደጋ መኪና ዝዓረፈ ኢጣልያዊ ተቐዳዳማይ ሚሸል ስካርፖኒ ተባሂላ ንዝተዳለወት ሜዳልያ ካብ ስድራ ቤት ትምዋቲ ተቐቢሉ። ኢጣልያዊት ፕሮ ኮንቲነንታል ክለብ ባርዲያኒ CSF ፋይዛን ንሻምፒዮን ኣፍሪቃ ሄኖክ ሙሉ ብርሃን ምስኣ ከም ዝጸንበረቶ ብ22 መጋቢት ኣብ ዝውጻቶ መግለፂ ፍሊጣ። ኤርትራዊት ኣትሌት ለምለም ካሕሳይ ብሰንበት 24 ሚያዝያ ኣብ ኢጣልያ ብዘካየደቶ ውድድር ማራቶን ፓዶቫ ንዩጋንዳዊት